ሰላም ዝኸበርኩም ተኸታተልቲ መደባት ማርያና ኢንተርቴይንመንት፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ ተስፋ ይገብር። ቀጺለ ናብቲ ኣብ ናሆም ላቭ ስቶሪ ተዳልዩ ዘሎ መደብ ከብለኩም። እዚ ናሆም ላቭ ስቶሪ እዩ። ኣብዚ ዝቐርቡ መደባት ፍቕራውያን ዛንታታት ከምኡውን ፍቕራዊ ምኽርታት እዮም። ንሎም መዓንቲ ተዳልዩ ዘሎ መደብ ፍቕራዊ ዛንታ እዩ። ምሳኹም ዘለኹ ናሆሜ፣ ናብቲ ናይ ሎም መዓንቲ ተዳልዩ ዘሎ መደብ ከብለኩም። ናይ ሎም መዓንቲ መደብና መሃሪ ዝኾነ ፍቕራዊ ዛንታ እዩ። ጸላም ዓመት። ሳሌም ይበሃል። ማእከላይ ቁመት፣ ከደራይ ሕብሪ ቆርበት፣ ውዑይ ዝበለ ጠባይ ዝውንን መንእሰይ። ታሪኸይ ካብ ጓል 18 ዓመት ዝነበርኩሉ ግዜ ጀሚረ ክዕልለኩም። ካብ ብንእሽተይ ንፍዕቲ ደራፊት ናይ ምዃን ሕልሚ ስለ ዝነበረኒ፣ ኣብ ጉጅለ ባህሊ ብምጥርናፍ ምድራፍ ጀመርኩ። ንሕልመይ ጋህዲ ንምቕያር ከኣ ብዘይ መጠን ይጽዕር ነይረ። ኣብዚ እዋን እዚ ድማ እየ ምስ ሓደ ሳሚ ዝበሃል ኦርጋኒስታ ናይ ጉጅለና ዝተላለኹ። ኣብቲ ንለማመደሉ ዝነበርና ክፍሊ ሳሚ ምሳይ ተሪፉ የለማምደንን ንጉድለታተይ እንዳኣረመ ርኡይ ዝኾነ ለውጢ ንኸምጽእ ዓቢ ተራ ይጻወት ነይሩ። ኣብ ከምዚ ህሞት ከለና ልበይ ኣብ ዘይፈልጦ ስምዒት ሸመመትኒ። በቃ ብፍቕሩ ተቓጺለ። ከይሓቶ ነገር ጓል ኮይኑኒ ሕፍረተይ ተወንዚፈ ስቕ በልኩ። ሳሚ ነዚ ዝተረድአ ክመስል ቀልጢፉ ንፍቕሪ ሓተተኒ። ኣነ እውን ነታ ብሃልሃልታ ፍቕሪ ትቃጸል ዝነበረት ልበይ ከህድእ ንሕትኡ ሓንጎፋይ ኢለ ተቐቢለዮስ ኣዝዩ ፍሉይን ሰብ ዘዛረበን ፍቕሪ ጀሚርና። ካብዚ ዝተላዕለ ድማ ኣብ ጉጅለና ሮሜን ጁልየትን ተቐይሩ መጸውዒና። ኣብ ማዕበል ፍቕሪ እንዳሓንበስና ን6 ወርሒ ዝኣክል ኣዝዩ ምቁር ናይ ፍቕሪ እዋናት ሓለፍና። ሓደ መዓልቲ ጸሓይ ንምድሪ ደሓን ኣምሲ ኢላ ትፋንዋ ዘላ ክትመስል ብርሃና ናብ ቀይሕ ዝኸደ ሕብሪ ቀይራ ንታሕቲ ትንቆተሉ ኣብ ዝነበረት ህሞት ምስ ሳሚተይ እንዳዕለልና ከይተረድኣና ኣብ ኣፍ ደገ ገዛና በጻሕና። ሳሚተይ ንኽፋነወኒ ሓቒፉ እናሰዓመኒ ሃንደበት ዘይተጸበናዮ ነገር ኣጋጠመ። ባባ ኣጋጣሚ ብደገ ጸኒሑ ንገዛ ክኣቱ ኣብ ሕቑፊ ሳሚ ተሸጒጠ እንከለኹ ረኣየኒ። ከምዛ ዘይፈልጠኒ ዱብዱብ እንዳበለ ንገዛ ኣተወ። የእጋረይ ምስጋመይ ዝሰኣና ክመስላ ረድረድ በላ። ንሳሚተይ ተፋንየ ብቕልጣፈ ደድሕሪ ባባ ንገዛና ኣምራሕኩ። ባባ ዘይከምቲ ዝተጸበኽዎ ኮፍ ኢሉ ኣነ ክርድኦ ብዘይክእል ኣጠማምታ እናጠመተኒ፣ "ኮፍ እሞ በሊ ሳሌም ጓለይ" በለኒ። ኣነ ድማ ብስንባደ ዝኣክል ዝብሎን ዝገብሮን ጠፊእኒ ስለ ዝነበረ፣ "ባባ፣ ወላ ሓደ እኮ ኣይገበርናን" በልክዎ። "ኖ፣ ኖ፣ ከምኡ ማለተይ ኣይኮነን እዛ ጓለይ። ክዛረበኪ ዘለኒ ጉዳይ ስለ ዘሎ እየ። ንዒ እሞ ኣብዛ ጎነይ ኮፍ በሊ ሳሌም ጓለይ" በለኒ። በዘራርባን ኣቀራርባን ባባ ካብቲ ምስ ሳሚ ዘጋጠመ ወጻኢ ካልእ ተወሳኺ ጉዳይ ከም ዘሎ ንኽርዳእ ኣይጸገመንን። ኣብ ጎኒ ባባ ኮፍ ድሕሪ ምባለይ፣ "ደሓን ኣይኮናን ዲና ባባየ?" በልክዎ። "ደሓን ኢና፣ ደሓን ኢና ሳሌም ጓለይ" በለኒ ባባ። ኣብ ገጽ ባባ ናይ ደሓን ስምዒት የንብብ ስለ ዘይነበርኩ፣ ፍርሂ ንምሉእ ነብሰይ ተቖጻጸሮ። ልበይ እውን ካብ ንቡር ንላዕሊ ህርመታ ወሰኸት። ምሉእ ነብሰይ ረድረድ በለኒ። ነቲ ኣብ ገዛና ኣጋጢሙ ዘሎ ጉዳይ ንኽሰምዕ ካብ ዓቐን ንላዕሊ ብምህዋኽ፣ "ባባየ፣ እንታይ ዲና ኮይንና? በጃኻ ንገረኒ" በልክዎ። ባባ ብየማናይ ኢዱ ስሒቡ ኣብ ሕቑፉ ኣእተወኒ። ብድሕሪ እዚ ሳሌም ጓለይ፣ ምኽንያት ሞት ኣዴኺ እቲ ቅድሚ ሕጂ ትፈልጥዮ ኣይኮነን ብምባል ነቲ ንዓይ ክትሓርስ ከም ዝሞተት ዝፈልጦ ታሪኽ ሞት ማማ ካብ ሓቂ ዝረሓቐ ምዃኑ ሓበረኒ። ኩሉ ነገር ድንግርግር በለኒ። ሓቀኛ ምኽንያት ሞት ማማ ንኽሰምዕ ብምህዋኽ፣ እንታይ ደኣ? ማለተይ ብምንታይ ሞይታ? ብምባል ሓተትክዎ። ሳሌም ጓለይ፣ ኣዴኺ ተሰካሚት HIV እያ ነይራ። ኣነ እውን እቲ ንዓኺ ናይ ስድራና ተመሓላላፊ ሕማም ኣለና ኢለ ዝህበኪ ዝነበርኩ መድሃኒት ናይ HIV መናውሒ መድሃኒት እዩ ነይሩ። ሕጂ ዝነግረኪ ዘለኹ ክሳብ ክንዲ ሰብ ትበጽሒ ኢለ ሓቢኤልኪ ስለ ዝነበርኩ እየ። እንታይ እዩ ዝብለኒ ነይሩ ኣይተረድኣንን። ኣብ ዘለኽዎ ፈዚዘ ስቕ በልኩ። ድሕሪ ካልኢታት መሬት ጸልሚታትኒ ሃለዋተይ ኣጥፊኤ ኣብ ሕቑፊ ባባ ወደቕኩ። ድሕሪ ዝተወሰነ ደቓይቕ ሃለዋተይ ፈለጥኩ። እንተኾነ ግን እታ ቅድሚ ምውዳቐይ ዝተራእየትኒ ጸልማት ኣይበርሃትለይን። ብዘይወዓልክዎ ግዳይ ኮይነ ብምባል ሓሳባት ከደይብ ከውርድ ምስ ተፈጥሮ ከማርር መሬት ዓሪባ ወግሓትኒ። ሳሚተይ ቆጸራ ስለ ዝነበረና በቲ ዘጋጠመ እውን ስለ ዝተሻቐለ ብንግሆኡ ደዊሉለይ። ኣነ ግን እንታይ ከም ዝብሎ ሓርቢቱኒ ንግዚኡ ክቕበሎ ኣይመረጽኩን። በቃ ኣብ ገዛ ተዓጺኻ ምስ ብኽያት ኮይኑ ምውዓለይ። ድሕሪ ብዙሕ ግዜን ደወላት ናይ ሳሚተይን ግን ተቐቢለ ንኽንራኸብ ሓበርክዎ። እቲ ካብ ልቢ ዘፍቅረኒ ሳሚተይ ንኽሕጎሰሉ ናብ ቆጸራና ጊፍት እዩ ሒዙለይ መጺኡ። እንተኾነ ግን ኣነ ኣማራጺ ስለ ዘይነበረኒ ከም ዝጸላእክዎን ምስኡ ፍቕሪ ዝበሃል ከም ዘይብለይን ነጊረ ድሕሪ ሕጂ ክድውለለይ ከም ዘይብሉ ሓቢረ ብድድ በልኩ። ሳሚተይ ዘይተጸበዮ ስለ ዝኾኖ ኣመና ሰንበደ። ከረጋግኣኒ ብምሕሳብ ኢደይ ሒዙ ኮፍ ከብለኒ ፈተነ። ኣነ ግን ኢደይ ወርዊረ ነቲ ካብ ልቢ ዘፍቅሮ ኣዘሓሒሉ ሒዝለይ ዝመጸ ጊፍት ክልግሰለይ ዝጽበ ዝነበረ ሳሚተይ ጽፍዒት ለገስክሉ። ኣብ ልዕሊ ሳሚተይ ዝፈጸምክዎ ከቢድ ጭካነ ንጽቡቑ ስለ ዝሓሰብኩ እዩ ነይሩ። ምኽንያቱ ሳሚተይ ኣብ ልዕለይ ልዕሊ እቲ ኣነ ዝግምቶ ፍቕሪ ነይርዎ። ስለዚ ወላ ተሰካሚት HIV ምዃነይ ሓቢረዮ ካባይ ክፍለ ከም ዘይክእል ርግጸኛ እየ ነይረ። ምኽንያቱ ቅድሚ ሕጂ ኣብ ልዕለይ ዘለዎ ፍቕሪ ንምርግጋጽ ዝገበርክዎም ነገራት ህይወቱ ከም ዝሓልፈለይ ብግብሪ ኣረጋጊጽለይ እዩ። ስለዚ እታ ዝነበረትኒ እንኮ ኣማራጺት ንሳ ጥራይ እያ። በቃ ካብ ሳሚ ምፍልላይ። ኣብ ውዑይ ሃልሃልታ ፍቕሪ ሳሚተይ ተጠቢሰ እንከለኹ ንስለ ጥዕናን መጻኢ ህይወት ሳሚተይ ክብል ክርሕቖ ወሲነ። ሳሚተይ ግን ክቐብጸኒ ኣይከኣለን። ደጋጊሙ ይድውለለይ። ኣነ ድማ ይዓጽዎ። ክረኽቦ እውን ፍቓደኛ ኣይነበርኩን። ብመንገዲ የዕሩኽቱ እውን ብዙሕ ፈቲኑ፣ ግን ንየዕሩኽቱ እውን ክሰምዖም ኣይከኣልኩን። ሳሚተይ ንኽንዕረቕ ኣነ ከም ዝጸልኣኒ ክገብር ተረባሪብና። ድሕሪ ነዊሕ ግዜ ግን ሳሚተይ ክቐብጸኒ ኢለ ብምሕሳብ ምስ ኣብ ልዕሊኡ ፍቕሪ ዘይብለይ ግን ከማይ ተሰካሚ HIV ዝኾነ መንእሰይ ቃል ኪዳን ኣሲረ። ነዚ ዝሰምዐ ሳሚተይ ሕርቃኑ ክቆጻጸር ኣይከኣለን። ከም ሳዕቤኑ ኸኣ ከም ቀዳመይቲ ጸላኢቱ ቆጸረኒ። ሕጽኖት ምስ ወዳእና በዓል ቤተይ ናብ ስርሑ ተመልሰ። ንግሆ ወፊሩ ምሸት ሰዓት 10 ይኣቱ ስለ ዝነበረ ኣብ ገዛ ንበይነይ ኮይኑ ምውዓለይ። ሳሚ እዚ ኩሉ ኩነታትና ዘጽንዐ ክመስል ሓደ ምሸት ኣብ ክሽነ ድራር እንዳሰራሕኩ እንከለኹ ብድሕረይ መጺኡ ካራ ኣእተወለይ። ኣብ መሬት ተሰጢሐ ኣብ መንጎ ሞትን ህይወትን ተቐርቂረ ትልኽ እናበልኩ፣ "ሳሚ፣ ሳሚተይ፣ ዘየፍቅረካ ኮይነ ዘይኮነ፣ እታ ተሰካሚት HIV ስለ ዝኾንኩ እየ። ህይወትካ ካብ ዘበላሹ እናፍቀርኩኻ ክርሕቐካ ወሲነ" ድሕሪ ምባል ሃለዋተይ ኣጥፋእኩ። ነዚ ቃላተይ ዝሰምዐ ሳሚተይ በቲ ዝገበሮ ተጣዒሱ ንዓይ ንሕክምና ወሲዱ ህይወት ዘሪኡለይ። እንተ ንሱ ግን ክንዲ ካብ ዝቐደመ ዝእረም መሊሱ ዝዓበየ ጌጋ ብምፍጻም ንነብሱ ብሞት ፈሪድዋ። የሕዋተይ፣ ነቲ ናተይ ንብሎ ሰብ ክንርሕቆ ዘይኮነ ከነረድኦ ኣለና። ወላ እውን እቲ ዝኸበደ ኢልና ንሓስቦ ነገር ከነካፍሎ ይግባእ። ብሃውሪ ምውሳን ሓደግኡ ነዚ ይመስል። ከምኡ እውን ሰብ ንጽቡቕና ኢሉ ዝወሰኖ ውሳነ ብሕማቕ ተረዲእና ሕማቕ ውሳነ ከይንውስን ከነስተውዕል ኣለና። ታሪኸይ ነዚ ይመስል። ካብ ታሪኸይ ክትመሃሩ ተስፋ ይገብር። ዝኸበርኩም ተኸታተልቲ መደባት ናድያና ኢንተርቴይንመንት፣ ንሎማዓንቲ ተዳልዩ ዝነበረ መደብ እዚ ይመስል። ኣብ ቀጻሊ ብኻልእ መደብ ክንራኸብ ኢና። ቀዳሞት ተኸታተልቲ ናይ ዝመጹ መደባትና ንኽትኮኑ ሳብስክራይብ ክትገብሩ ይላቦ። ሰላም።